በስመ ስላሴ በስመ አብ ወወልድ ወመንፈስ ቅዱስ አሃዱ አምላክ አሜን። ሰላም እግዚአብሔር አምላክ ምስኩላትኩም ይኹን። ስድራ እግዚአብሔር አምላክ ከመይ ውዒልኩም? አነ እግዚአብሔር ይመስገን። ክብሪ ይስፋሕ መድኃኔ ዓለም አቦይ ከምቲ ኣነ ጽቡቕ ዝውዓልኩ ድማ ጽቡቕ ውዒልኩም ክትኮኑ ናይ ኩሉ ግዜ ተስፋይን ትምኒተይን እዩ። አሜን። ስንክሳር ዘወርሃ መጋቢት ዕለት 10 ቅዱስ ዕፀ መስቀል በሓይሊ መስቀሉ ይሕፀነና አሜን። ስንክሳር ድሰምዕ ዘንብብ ፍቅሪ ጎይታ ኣብ ልቡ ይዕንብብ ሓለዋን ጸሎትን ተረዳእነትን ናይ ቅዱሳን ድማ ይረክብ። ዝክረ ጻድቅ ለዓለም ይህሉ ዝኽሪ ናይ ጻድቅ ንዓለም እዩ ዝነብር። ካብ ኩሉ ክፉእ ዘበለ ክትድሕኑ ንቅዱሳን ጻድቃን ሰማዕታት ተማሕፀኑ አሜን። በስመ አብ ወወልድ ወመንፈስ ቅዱስ አሃዱ አምላክ አሜን። ወላዲተ አምላክ ቅድስት ኪዳነ ምሕረት አደይ ልሳነ አንደበት ኩነኒ። መጋቢት 10 መስቀለ ክርስቶስ በዛ መዓልቲ እዚኣ ክብርን ምስጋናን ንዑ ይኹን እሞ ናይ ጎይታናን ኣምላኽናን መድሓኒናን ኢየሱስ ክርስቶስ መስቀል ዝተገለጸሉን ዝተረኸበሉን መዓልቲ ኮነ። ናይ ጎይታናን ኣምላኽናን መድሓኒናን ኢየሱስ ክርስቶስ መስቀል ዝተገለጸሉን ዝተረኸበሉን ድማ ክልተ ግዜ እዩ። እቲ ቀዳማይ ብንግስቲ ኢለኒ ግዜ እዩ። ቅድስቲ ኢለኒ ወዳ ቆስጠንጢኖስ ናብ ሃይማኖት ክርስትና እንተኣትዩ ናብ ኢየሩሳሌም ከይዳ ንቅዱስ መስቀል ጎይታናን ኣምላኽናን መድሓኒናን ኢየሱስ ክርስቶስ ክሳዕ ትረኽቦ ከም እትእልሾን ኣብ ኢየሩሳሌም ዘለው ኩሎም ኣብያተ ክርስቲያናትን ቅዱሳን መካናትን ከም እትሃንጾምን ተማጻቢዓ ብምንባራ መጽባዓኣ ሰሚሩ ድማ ወዳ ቆስጠንጢኖስ ብክርስቶስ ኣሚኑ ምስ ተጠመቐ ቅድስቲ ኢለኒ ብዙሓት ሰራዊት ኣኸቲላ ናብ ኢየሩሳሌም ከደት። ይቕሬታ ንመስቀል ክርስቶስ ኣበይ ክትረኽቦ ከም እትኽእል ሓቲታ ግን ፍንጪ ዝህባ ሰኣነት እሞ እዚ ክቡር ናይ ጎይታና መስቀል ኣይሁድ ተኣምራት እናገበረ ምውት እናለዓለ ዕውር እናብርሀ ሕሙም እናፈወሰ ስለ ዘሸገሮም ንኽሓብእዎ ተሰማሚዖም ጉድጓድ ፍሒሮም ቀቢሮም ንልዕሊ 300 ዓመታት ድማ ኣብ ልዕሊኡ ጎሓፍ እንዳደፍኡሉ ነበሩ። እቲ ጎሓፍ ድማ ተኸሚሩ ኣዝዩ ገዚፍ እምባ ኮይኑ ነበረ። ሓደ መዓልቲ ሓደ ሽማግለ ግን ምልክት ሃባ። ካብቶም ብርኽ ዝበሉ ቦታታት እቲ ሓደ ክኸውን ከም ዝኽእል ድማ ሓበራ። ካብኡ ኣየንኡ ወይ ከዓ ኣየን መኻኑ ንምፍላይ ግን ዕንፀይቲ ኣኪባ ደመራ ጀሚራ ብዙሕ ዕጣን ተገይሩሉ እቲ ዕጣን ድማ ንላዕሊ ንሰማይ ወፀ እሞ ናብቲ መስቀለ ክርስቶስ ዝተቐበረሉ በሪኽ ቦታ ብትኽክል ኣመልከተ። እምበኣርከስ ደመራ ዝድመር ነዚ ሃይማኖታዊ ትውፊት መበገሲ ብምግባር እዩ። ካብኡ ሓሊፎም ፍሒሮም 3 መሳቕል መጋቢት 10 በዚ ለማዓንቲ እዚኣ ረኸቡ። ካብቶም 3 ኣየነዋይ ናይ ክርስቶስ መስቀል ምዃኑ ምፍላይ ከዓ ካልእ ጭንቂ ኾነ። ሽዑ ሓደ ዝሞተ ሰብ ኣምፅኡ እሞ ክልቲኡ መሳቕል በብተራ ኣብ ልዕሊ እቲ ዝሞተ እንተቐመጥዎ ዝተፈጠረ ሓዱሽ ነገር ኣይነበረን። እቲ ሳልሳይ ናይ ክርስቶስ መስቀል ኣብ ልዕሊ እቲ ምዉት ምስ ኣቐመጥዎ ግን እቲ ዝሞተ ሰብ ህይወት ሰሪዑ ተለዓለ። ሽዑ ናይ ክርስቶስ መስቀል ምዃኑ በዚ ተፈሊጡ ቅድስቲ ኢለንን ኩሎም ምእመናንን ንናይ ክርስቶስ ክቡር መስቀል ሰገዱ። ኣዝያ ምልክዕቲ ቤተ ክርስቲያን ተሃኒፃ ድማ መስከረም 17 ቅዳሴ ቤተ ክርስቲያን ተኸበረ። ንቅዱስ መስቀል ድማ በዚ መዓልቲ ዓብይ በዓል ገበሩ። ካብዚ ንድሓር ምእመናን ካብ መላእ ድማ በዚ መዓልቲ ዓብይ በዓል ገበሩ። ካብዚ ንድሓር ምእመናን ካብ መላእ ዓለም ናብ ኢየሩሳሌም እናኸዱ ትንሣኤ ክርስቶስ ከም ዘኽብሩ መስቀለ ክርስቶስ እውን ብተመሳሳሊ ዓመት ናብ ኢየሩሳሌም እናተሰብሰቡ እናተኣከቡ ዘኽብሩ ኾኑ። እቲ ካልኣይ መስቀል ዝተገለጸሉን ዝተኸበረሉን ግዜ ድማ ብዘመነ ሕርቃል ንጉስ ሮም እዩ። በዚ ግዜ እዚ ሰብኣ ፋርስ ንኢየሩሳሌም ወሪሮም ነቲ መስቀል እውን ንኽልተ ዲያቆናት ንኽወስድውሎም ብምግባር ናብ ፋረስ ወሲዶም ቀቢሮምዎ ነበሩ። እዚ ነዚ ሰምዐ ንጉስ ሮም ሕርቃል ድማ ናብ ፋርስ ዘሚቱ ስዒርዎም ነቲ መስቀል ኣልሽው ረኸቦ እሞ ካብቲ ዝተቐበሮ ኣፍሒሩ
ኣውፂኡ ብዓብይ ክብሪ ንቆስጠንጥንያ ወሰዶ። እዚ ንኻልኣይ ግዜ እዚ ቅዱስ መስቀል ዝተረኸበሉን ዝተገለጸሉን መዓልቲ ድማ መጋቢት 10 በዛ መዓልቲ ነበረ። በረከተ መስቀሉ ለመድኃኒ ዓለም ለመድኃኒነ ይሃሉ ምስለ ኩልነ ህዝበ ክርስቲያን ለዓለም ዓለም አሜን። አርኬ ድማ ከምዚ ይብል ሰላም እብል እፀ አድኅኖ ልምሉመ እንተ ተሰቅለ ወረወየ እምጎቦ መለኮት ደመ በዛቲ ዕለት እንበለ ይእዱ ጌሰመ መስቀል ተረክበ እምዘተሃብአ ወገብረ መድምመ በኢየሩሳሌም ቅድመ ወበፋርስ ዳግመ ይብል በረከት እፀ መስቀል ናይ መድኃኒ ዓለም አቦይ ምስ ኩላትና ይኹን አሜን። ብሓፅረ መስቀሉ ይከልለና ይሓልወና አሜን። በዚ ሎማዓንቲ ዓብይ በዓል ናይ ቅዱስ መስቀል እዩ። እግዚአብሔር አምላኽ በረከቱ ቸርነቱ ምስ ኩላትና ይኹን አሜን። ከምኡ ድማ መጋቢት ናይ 11 መጋቢት ስንክሳር ንቐፅል። በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። መጋቢት 11 ካብ 9 ቅዱሳን ሓደ ዝኾኑ አቡነ አሌፍ ዕረፍቶም እዩ። አቐዲሙ ናይ ከሓደ ንጉስ ናይ መክስምያኖስ ወተሃደር ዝነበረ ድሕሪኡ ግን ብጎይታና አሚኑ ተዘቕዚቑ ክሳብ ምስቃልን መልሓሱ ክሳብ ምቑራፅን ብዙሕ ዝተሳቀየ ቅዱስ ቴዎቅጦኖስ ብሰማዕትነት ዓረፈ። ቴዎቅጦኖስ ክምስኡ እውን ቅድስቲ እስክንድራ ብሰማዕትነት ዓረፈት። ንወዲ መኮንን ኣብ ልዕሊ መቃብር ጸሎት ገይሮም ንወዱ ካብ ሞት ኣተንሲኦም ንህዝቢ ኣእሚኖም ዘጠመቑ ሰማዕት ድማ አቡነ ባስሊዖስ ዕረፍቶም እዩ። በረከተ ማሕደረና አሜን። አቡነ ባስሊዖስ ናይ ኢየሩሳሌም ሊቀ ጳጳሳት አባ አርሞን ምስ ካልኦት ኤጲስቆጶሳት ኮይኖም እምነት ኣብ ዘይብሎም ሃገራት እናኸዱ ወንጌል ክሰብኩ ሸምዎም። ናብ ናይ ከሓድቲ ዓድታት ድማ ኣትዮም ክምህሩ ጀመሩ። ናይ ሰርዑና ዓዲ ናብ ዝበሃሉ ቦታታት ድማ ከይዶም ክሰብኩ ከለዉ ብዙሓት ከኣምኑ ከለዉ ከሓድቲ ግን ብቕንኣትን ብኽፍኣትን እንዳተለዓልዎም ከሳድድዎም ጀመሩ። ድሕሪኡ በዓቲ ገይሮም ኣብ ውሽጣ ተቐመጡ። ኣብኡ ከይዶም ድማ ደቂ እዛ ዓዲ ክድሕኑ ክልምኑ ጀመሩ። ናይዛ ከተማ ገዛኢ ሓደ ወዱ መይትዎ ስለ ዝነበረ ወዱ ንኣቦኡ ብሕልሚ ተገሊጹ ኣቦይ እንሆ ኣብ ውሽጢ ጸልማትን ስቃይን ኣብ ስቃይ ስለ ዘለኹ ናብ ኣባ ባስሊዖስ ኬድካ ክጽልየለይ ለምኖ በሎ። መኮንን ድማ ሰንቢዱ ናብ ኣቦና ከይዱ ናብ ከተማ ከይዶም ኣብ ልዕሊ ናይ ወዱ መቃብር ጸሎት ክገብር ለመኖም። ንሶም ድማ ከይዶም ኣብ ልዕሊ ናይ ወዲ መኮንን መቃብር ጸሎት ገይሮም ንወዱ ካብ ሞት ኣተንስእዎ። ኩሎም ህዝቢ ድማ በዚ ድንቂ ተኣምር ኣሚኖም ብኢድ ኣቡነ ባስሊዖስ ተጠመቑ። ኩፍኣትን ከሓድትን ግን ቀኒኦም ንኣቦና ኣሲሮም ጽኑዕ ግርፋት እንዳገረፉን ብዙሕ ኣሰቃቂ ስቃያት ስለ ዘውረድሎም ብኡ ብሰማዕትነት ዓሪፎም ነፍሶም ንእግዚአብሔር ኣሕሊፎም ሃቡ። ረድኤቶም በረከቶም ይሕደረና ብጸሎቶም ድማ ይምሓረና አሜን። ከምኡውን አቡነ አሌፍ 9 ቅዱሳን ብፍቃድ እግዚአብሔር ተኣኪቦም ወላ እኳ ኣገልግሎቶም ይፍጽሙ እምበር ካብ ዝተፈላለዩ ሃገራት እዮም ዝመፁ። ኣስማቶምን መበቆል ሃገሮምን ከዓ ከም ዝስዕብ እዩ። አቡነ አረጋዊ በዓል ቁስጥንጥንያ ዞሮም እዮም። አባ ሊቃኖስ በዓል ቁስጥንጥንያ ዞሮም እዮም። እዚኦም ብሓንሳብ ማለት እዩ። አባይ መዓታ ካብ ቆስያ ኢጣልያ፣ አባ ጽሕማ ካብ አንጾኪያ ሶርያ፣ አባ አሌፍ ድማ ካብ ቂሳርያ፣ አባ ጉባ ካብ ኪልቅያ ግሪክ፣ አባ አፍጼ ካብ እስያ፣ አባ ጴንጠሌዎን ካብ ቁስጥንጥንያ ዞሮም፣ አቡነ ገሪማ ካብ ቁስጥንጥንያ ዞሮም። በረከቶም ይሕደረና። እዞም 7 ቅዱሳን እዚኣቶም ንአቡነ ጳኩሚስ ልክዕ ከምዚ ናይ ሓውና ህፃን ወድኻ ዘሚካኤል ልብሰ ምንኩስና አልብሰና ኢሎም ሓተትዎ እሞ አልበሶም። አቡነ ዘሚካኤል ብኩሉ ነገራት ከም አቦኦም ኮይኑ የገልግሎም ነበረ። 9 ቅዱሳን ዓበይቲ ተኣምራት ይገብሩ ነበሩ። ምዉታት የተንስኡ፣ ሕሙማት ይፍውሱ፣ ለምጻማት የንጽሁ፣ አጋንንቲ የውፅኡ፣ ዕውራት ብጸሎቶም ይርእዩ። ካብኣታቶም ኣኽራን
ካብ ቦታ ናብ ቦታ ዘግዕዙ ባሕሪ ዘንድዱ ንመስዋእቲ ዝኸውን ስርናይ ንጉሆ ዘሪኦም ኣጋምሸት ሰርክ ኣብ ልዕሊ ዓብይ ገረብ ከም ዓውዲ ተጠቒሞም ኣኺዶም ዘእትዉ ዕንፀይቲ ኣውሊዕ ንጉሆ ተኺሎም ሽዑ ንሽዑ በቂሉ ዓብዩ ነቂፁ ንግዜ ሰርክ ኣብ ግዜ ቅዳሴ ፍሕሚ ፈሓም ጽንሃህ ዘርከቡ ብመንፊት ማይ ዝዓቕሩ እቲ ማይ ድማ ከይተኸዓወ ካብኣቶም ብኢድ ሰብ ዘይኮነ ብኢድ መላእኽቲ ዝተገንዙ ካብኣቶም ብግዜ ጸሎት 10 ኣጻብዕቶም ከም ጥዋፍ ሽምዓ ዘብርሁ ካብኣቶም ካብ ገጽ ሞት ዝተሰወሩን ዝተኸወሉን ነበሩ። ምድሪ ብናታቶም ኣእጋር ምርጋጽ ተባረኸት። በረከቶም ሓደረና። ንኣቡነ ኣረጋዊ ከዓ ከም ኣቦኦምን መምህሮምን ከም ሓለቕኦምን ገይሮም ኣኽበርዎም። ን12 ዓመታት ብፍጹም ሓድነት ብሓደ ድሕሪ ምጽናሖም ነቲ ብሓደ ምንባሮም ስለ ዘይፈተውዎ በበይንና ንኹሉ ንፈላለ ተባሃሉ እሞ ተፈላለዩ ከከም ሓሳቦም መንፈስ ቅዱስ ኣብ ዝሓበሮምን ዘዝመርሖምን ከዱ። ኣባ ኣሌፍ ድማ ኣብ ደብረ ኣህዳኣ ክነብሩ ጀመሩ። ኣቡነ ኣሌፍ ኤርትራ ጠረፍ ኣካባቢ ናብ ዝርከብ በዓቶም ናብ ደብረ ኣህዳኣ ኣብ ዝኸዱ ግዜ ኣብዛ ቦታ ዓብይ ገበል ሰፊሩ ይነብር ነበረ። ነዚ ዓብይ ገበል ካብ ቦታኡ ኣላቂቆም ናብ ውሽጢ በዓቲ ኣትዮም ብዙሕ ተጋድሎ ገበሩ። ብዙሕ ዘደንቕ ተኣምራት እንዳገበሩ ንህዝቢ ዝኸበረት ወንጌል እንዳምሃሩ ብተኣምራት ካብ ደዌ እንዳፈወሱ ብጸሎቶም ንኣጋንንቲ እንዳውፅኡ ድውያን እንዳፈወሱ ዕውራን እንዳብርሁ ምውታት እንዳኣተንስኡ ብዙሕ ሃዋርያዊ ኣገልግሎት ፈጺሞም እዮም። መላእኽቲ ድማ ዘወትር ብዘይ ምፍላይ ንኣባ ኣሌፍ ይበጽሕዎም ነበሩ። ጎይታናን ኣምላኽናን መድሓኒናን ኢየሱስ ክርስቶስ ድማ ዘወትር እንዳተገልጸ ይባርኾምን ቃል ኪዳን ይህቦምን ነበረ። ናብ ኣቡነ ኣሌፍ ገዳሞም ካብ ዓድዋ ብሸነኽ ሰሜን ቀረባ ናብ ኤርትራ ጠረፍ ፍሉይ ስሙ ብህዛ ኣብ ትበሃል ቦታ ጎቦ ይርከብ። ናይ ኣቦና በዓለ ዕረፍቶም መጋቢት 11 እዩ። ነገር ግን ቀደምት ቅዱሳን ኣቦታትና ቀዳሞት ማለት እዩ ብዝሓገግዎ መሰረት እዚ ወቕቲ ኣብ ዓብይ ጾም ስለ ዝውዕል በዚ ወቕቲ ድማ ምንም ዓይነት በዓል ክኽበር ስርዓት ስለ ዘይኮነ ኣብ ውሽጢ ገዳሞም ናይ ኣቦና በዓሎም ብስፍሓት ዝኽበር ታሕሳስ 11 እዩ። ናይ ኣባ ኣሌፍ ረድኤት በረኸቶም ይሕደረና ብጸሎቶም ይምሓረና ኣሜን። ከምኡውን ሰማዕታት ቅዱስ ቴዎቅጠኖስን ወቅድስቲ እስክንድራን። እዚ ቅዱስ ኣቐዲሙ ወተሃደር ዝነበረ እዩ። ዕጥቁ ድማ ኣብ ቅድሚ ክሓደ ንጉስ ፈቲሑ ደርብዩ ናይ ጎይታና ክብርን ኣምላኽነትን መስከረ። ንጉስ ድማ በዝሓሪቑ ልብሱ ኣውፂኡ ዝረሰነ ናይ ሓፂን መንኮራኹር ኣብ ልዕሊኡ ገይሩ ዘቕዚቑ ሰቐሎ። ደጊሙ ድማ ንዝምስክረላ መልሓሱ ኣቑረፃ። እስክንድራ ዝተባሃለት ሓንቲ ጓል ድማ ናይ ጎይታና ክብሪ እንዳመስከረት ንሳ እውን መከራ ትቕበል ነበረት። ድሕሪኡ ንጉስ ንቅዱስ ቴዎቅጤኖስን ቅድስቲ እስክንድራን ኣብ ክሳዶም ዓበይቲ ደንጎላታት ኣሲሮም ናብ ናይ ኣፍራጥስ ወሓዚ ክድርብይዎም ኣዘዘ። እዞም ቅዱሳን ድማ ሰማዕትነቶም በዚ ፈጺሞም ናይ ክብሪ ኣኽሊል ተጎናጸፉ። እግዚአብሔር ዝኣዘዞም ምእመናን ድማ ንዝኸበረ ናይ ሰማዕታት ስጋ ወሲዶም ኣብ ስውር ቦታ ብኽብሪ ኣንበርዎ። ናይ ቅዱስ ቴዎቅጤኖስን ወቅድስቲ እለ እስክንድራን ረድኤት በረኸቶም ይሕደረና ብጸሎቶም ይምሓረና ኣሜን። መጋቢት 11 ዝኽበሩ ዓመታዊ ናይ ቅዱሳን በዓላት ድማ ኣባ ኣሌፍ ጻድቅ ካብ 9 ቅዱሳን ሓደ ዝኾኑ፣ ቅዱስ ቴዎቅጦኖስ ሰማዕት፣ ቅዱስ ባስሊዮስ ጳጳስን ሰማዕትን፣ ኣባ ኤፍሬም ሰማዕት፣ ኣባ ኤልያስ ሰማዕት። ወርሓዊ በዓላት ድማ ቅዱስ ያሬድ ካህን፣ ቅዱስ ገላውዲዮስ ሰማዕት፣ ቅዱስ ፋሲለደስ ሰማዕት፣ ቡፃኣን ኢያቄም ወሃና፣ ኣቡነ ሃራ ድንግል ጻድቅ በረከቶም ይሕደረና ኣሜን። ናይ ዕለት 11 ስንክሳር ኣብዚ ፍጸም። በረከቶም ረድኤቶም መስኩላትና ይኹን ኣሜን። ከምኡ ድማ መጋቢት ናይ 12 ስንክሳር ንቐጽል ኣሜን።
በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። በረከት ረድኤት ናይ ቅዱስ ሚካኤልን ናይ ቅዱስ ሊቀ ጳጳሳት ናይ ቅዱስ ዲሜጥሮስን ምስ ኩላትና ይኹን አሜን። መጋቢት 12 ሊቀ መላእክት ቅዱስ ሚካኤል ናብ ጠንቋሊ በልዓም ተላኢኹ ንኣድጊ በልዓም ብናይ ሰብ አንደበት ኣዛሪቡ ናይ እስራኤል ርግማን ናብ በረኸት ዝመለሰሉ ዕለት እዩ። በረከት ይሕደረና አሜን። ቅዱስ ዲሜጥሮስ ሊቀ ጳጳሳት ዘእስክንድርያ ተኻል ወይኒ። ዲሜጥሮስ ማለት መስትያት ማለት እዩ። እዚ ዓበ ጻድቕ ካብ ኣቦታት ሊቃነ ጳጳሳት መበል 12 ዝኾኑ ናይ እስክንድርያ ሊቀ ጳጳሳት እዮም። ካብ ኣቦኦም ካብ ኣርማስቆስን ካብ ኣዲኦም ኢላርያን መጋቢት 12 ተወለዱ። ኣቐዲሞም መጻሕፍቲ ዘይተምሃሩ ህዝባዊ ሓረስታይ ስለ ዝነበሩ ኣብ ናይ ወለዶም ናይ ወይኒ ኣትክልቲ ቦታታት ይሰርሑ ነበሩ። ቅዱስ ዲሜጥሮስ ተኻል ወይኒ ብምባል ዝፍለጥ ብ119 ዓመተ ምህረት ኣብ ሃገረ ግብፂ ተወልደ። ወለዱ ብመንገዲ እግዚኣብሔር ዝመላለሱን ሕያወትን ቅኑዓትን ክርስቲያን ነበሩ። እንተኾነ ግና ውላድ ብዘይምንባሮም ብጾምን ጸሎትን ናብ እግዚኣብሔር ተማህለሉ እሞ እግዚኣብሔር ከዓ ዝለመንካዮ ዘይከልእ ስለ ዝኾነ ዝተባረኸ ውላድ ሃቦም። ዲሜጥሮስ ኢሎም ከዓ ስም ኣውፅሉ። ዲሜጥሮስ ማለት ምስትያት ማለት እዩ። ምስትያት ኣብ ስኒ ዘሎ ርስሓት ኣብ ርእሲ ዘሎ ገፈል ከም ዘርኢ ንሱ ድማ ዝተሰወሩ በዓላትን ኣጽዋማትን የርኢ። ከምኡ እውን መነጽር ማለት እዩ። መነጽር ንዝረሓቐ ኣቕሪቡ ንዝረቐቐ ኣፍርዩ ንዝተበተነ ኣኪቡ ከም ዘርኢ ንሱ ከዓ ዝተበተኑ በዓላትን ኣጽዋማትን ኣኪቡ ዝረሓቑ ኣዝናማት ኣቕሪቡ የርኢ ነበረ። ቅዱስ ዲሜጥሮስ ሓረስታይ ብምዃኑ ወይኒ ተኺሉ ኣጽሊቑ ይነብር ነበረ። ተኽለ ወይን ዝተባሃለት ጓልሓው ኣቦኡ ብንእሽተኣ ኣቦኣን ኣዲኣን ሞይቶምዋ ኣቤት ኣቦኡ ምስ ኣቦኡን ኣዲኡን ምስኡን ዝዓበየት ኣብ መበል 15 ዕድሚኡ ብዘይፍቓዱ ኣመርሓዎ። ጓልሓው ማለት እዩ። ከምዚ ክኸውን ዝኸኣለ እቲ ዘመን እቲ ዓላውያን ዝበዝሕሉ ክርስቲያን ዝወሓድሉ ዘመን ነበረ እሞ ክልቲኦም ዓቕሚ ኣዳምን ሂዋንን ምስ በጽሑ ካብ ህንፃ ሃይማኖት ዝፈርስ ህንፃ ስጋ ይፍረስ ኢሎም ኣተኣታተውዎም እሞ ስርዓት መርዓውን መርዓትን ፈጺሞም ይፈጸም ኢሎም መጋረጃ ዘርጊሖም ወፁ። እንተኾነ ግና ክልቲኦም ንመውስቦ ፈቓዶም ስለ ዘይነበረ ድንግልናኦም ዓቂቦም ን48 ዓመታት ሓደ ክዳን ተኸዲኖም ሓደ ምንጻፍ ተነጺፎም ይሓድሩ ነበሩ። ቅዱስ ሚካኤል ሊቀ መላእክት ኣብ መንጎ ክልቲኦም ኮይኑ ብየማናይ ክንፉ ንዕኡ ብጸጋማይ ክንፉ ከዓ ንዓኣ ከዲንዎም ሓዲሩ ንጉሆ ብኣምሳል ንስር ብመስኮት ክወፅእ ከሎ ይርአ ነበረ። ድሕሪ እዚ በቲ ሽዑ ግዜ ቅዱስ ዮልያኖስ ዝተባሃለ ካብ ቅዱስ ማርቆስ መበል 11 ሊቀ ጳጳሳት ዘእስክንድርያ ዝነበረ ህዝቢ ኣኪቡ ኣነ ኣሪገ እየ ብድሕረይ ዝሽየም ሕረዩ በሎም። እቶም ህዝቢ ድማ ንስኻ ሱባኤ ኣቲኻ ጸሊ እቲ ክኸውን ዘሎ ንገረና እምበር በልዎ። ንሱ ከዓ ንስኻትኩም ጸልዩ ኣነ እውን ክጽሊ ኢሉ ሱባኤ ኣተወ እሞ መልኣኽ እግዚኣብሔር ብዘይ ጊዜኡ ዝፈረየ 3 ዘለላ ወይኒ ሓደ ሰብ ከም ጸልካ እዩ እሞ ብድሕሪኻ ዝሽየም ከዓ ንሱ እዩ በሎ። እዚ ከዓ ዲሜጥሮስ ወይኑ ከቃንዕ ኣብ ኣታኽልቱ እንተ ኣተወ ኣብዘይ እዋኑ ዝፈረየ 3 ዘለላ ወይኒ ሒዙ ወሲዱ ንበዓልቲ ቤቱ ሃባ። ንሳ ድማ ነዝስ ንኣና ክንበልዖ ኣይግብአናን እዩ ወሲድካ ንሊቀ ጳጳሳት ሂብካ ኣቡነ ዘበሰማያት ተቐቢልካ ምጻእ በለቶ። ንሱ ነተን 3 ዘለላ ወይኒ ሒዙ ናብ ኣቡነ ዮልዮስ ከደ። ኣቡነ ዮልዮስ ንዲሜጥሮስ ዘምጽኦ ምኽንያት ብምፍላጡ ብዓቢ ፍቕርን ኣኽብሮትን ተቐበሎ። እቶም ኣብ ከባቢ ኣቡነ ዮልዮስ ዝነበሩ ሰባት ግና ንሓደ ተራ ሓረስታይ ክንድዚ ዝኣክል ኣኽብሮት ገይሩ ክቕበሎ ከሎ ባህ ኣይበሎምን ነበረ። ከመይሲ ቅድሚ እዚ ኣብ ዘሎ እዋን እቲ ወይኒ ሒዙልካ ዝመጽእ ሰብ ብድሕሪኻ ንዓኻ ዝትክእ ፓትርያርክ ክኸውን እዩ ዝብል ራእይ ርእዩ ስለ ዝነበረ በዚ ምኽንያት እዚ እዩ ንዲሜጥሮስ ብፍቕርን ብኣኽብሮትን ዝተቐበሎ። ሽዑ እቲ ዘለላ ወይኒ ንሊቀ ጳጳስ
ሂቡ ክምለስ ከሎ እቲ ሊቀ ጳጳሳት ዮልዮስ ነቶም ምስኡ ዝነበሩ ድሕረይ ዝሽየም እዚ እዩ ግና ሕራይ ኣይብለኩምን እዩሞ ኣገዲድኩም ሽምዎ በሎም። እቲ ሊቀ ጳጳሳት ብዙሕ ኣይጸንሐን ቀልጢፉ ዓረፈ እሞ ኣባ ዮልዮስ ማለት እዩ ዓረፈ እሞ ንዕኡ ቀቢሮም ምስ ተመልሱ ንድሜጥሮስ መንበረ ማርቆስ ንበይኑ ኣይነብርን እዩሞ ተሸመልና በልዎ። ድሜጥሮስ እምበኣርከስ ሕጉን ስርዓቱን ንገሩኒ በሎም። ንሳቶም ከዓ ኣይተምሃርኩን ደኣ ኢልካና እምበር ንኣቦናስ አንቀጸ ብፁዓንን አንቀጸ ኣባግዕን አንቢቡን ተርጊሙን ይምህረና ነይሩ በልዎ። ኣብዚ ግዜ እዚ ዘይተምሃረ ክንሱ መንፈስ ቅዱስ ገሊጽሉ አንቀጸ ብፁዓንን አንቀጸ ኣባግዕን አንቢቡን ተርጊሙን ነገሮም ቀዲሱ ኣቕረቦም። ብድሕሪ እዚ ብሉይን ሓዲስን ተገለጸሉ። ኣብ መንበር ማርቆስ ተቐሚጡ ቁኑዕ ፍትሒ እናፈትሐ ከምኡውን ትንቢት እናተገልጸሉ ነበረ። ድሜጥሮስ ከምቲ ዝተባሃለ ቁኑዕ ልቢ ስለ ዝነበሮ ናይ ደቂ ሰባት ሓጢኣት ይረኣዮ ዝነበረ እሞ ብኸምዚ ንስኻ ቁረብ ንስኻ ጽናሕ ተነሳሕ እናበለ ይፈላልዮም ነበረ። ብሰንኪ እዚ እቲ ህዝቢ ከጉረምርም ጀመረ። ንሱ ንርእሱ ሰበይቲ ሒዙስ ንዓና ካብ ቁርባን ይኽልክለና ቅድሚ ሕጂ ኣብ መንበረ ማርቆስ ንጹህን ድንግልን እዩ ዝሽየም ዝነበረ ኣብ ዘይግብኦ መንበር ተቐሚጡስ ክፈላልየና እናበሉ ይሓምይዎ ነበሩ። ጎይታናን ኣምልኽናን ኢየሱስ ክርስቶስ ግና ጉድኣት ህዝቢ ስለ ዘይፈቱ መልኣኹ ለኢኹ ይትፍቅድ ኣድህኖ ርእስከ ኣላ ክስት ዝሃሎ ምስሌከ ወምስለ ብእሲትከ። ድሕነት ነፍስኻ ጥራይ ኣይትድለ እቲ ኣባኻን ኣብ ማእከል ሰበይትኻን ዘሎ ሕቡእ ምስጢር ግለጸሎም በሎ። ንሱ ከዓ ፍቓድ ጎይታ ካብ ኮነ ሕራይ ይኹን ኢሉ ንሊቀ ዲያቆናት ጽባሕ መዓልቲ ክቅድስ እየ እሞ ነዚ ህዝቢ ዓብይን ንእሽቶን ከይበልካ ንኹሉ ኣክቦ ነፍሲ ወከፍ ድማ ሓደ ሓደ ዕንፀይቲ ሒዞም ከም ዝመፁ ግበሮ በሎ። እሞ ሒዞም ተኣከቡ። ከም ደመራ መስቀል ንዕኡ ኣኪቡ ቅዳሴ ኣተወ። ካብኡ ወፂኡ አንዲዱ ናብ ውሽጢ እናተመላለሰ ክዓጥን ጀመረ። ንሰበይቱ ድማ ካብ መቋሚ ኣንስቲ ኣፀዊዑ ክዳንኪ ዘርግሒ ኢሉ ካብቲ ጓህሪ ሓፊሱ ኣብ ክዳና ገበረላ። ንሳ ጓህሪ ሓቂፋ ነቲ ህዝቢ ዘይራቶ ምስ ተመልሰት ክዳና ምንዳድሲ ይትረፍ ከይጸለመ ብጻዕድኡ ደኣ ተረኣየ። እቲ ህዝቢ ድማ ተገረመ። ሽዑ እቶም ህዝቢ ኣቦና ነዚ ብምንታይ ምኽንያት ከም ዝሰራሕካዮ ንገረና በልዎ። ንሱ ኣነ ነዚ ስራሕ እዚ ሰራሕክዎ ከኽብረሉን ክሽየመሉን ኢለ ኣይኮንኩን። ንስኻትኩም ብሓሜት ክትጉድኡ ብምዃንኩም መልኣኽ እግዚአብሔር እዞም ህዝቢ ከይጉድኡስ ምስጢሩ ግለጸሎም ኢሉኒ እምበር በሎም። እዚ ከዓ ንሳ ሰበይቲ ከም ዝኾነት ኣነ እውን ሰብኣይ ከም ዝኾንኩ ብተግባር ኣይንፋለጥን ኢና ኢሉ ነገሮም። ንሳቶም ድማ ኦ ኣቦና ይቕረ በለልና ኢሎም ኣብ እግሪ ወደቑ። ንሱ ከዓ ይፍታሕ ወይ ስረይ ይህድግ ወይ አንጽህ ካህን ሊቀ ካህናት ሰራይ ኃጢአት ወደምሳሴ ኣበሳ ኢሉ ኣስተስረየሎም። ንዛዜ ስርየት ማለት ኣጻብዕካ ካብ ላዕሊ ናብ ታሕቲ እናውረድካ 12 ግዜ እግዚኦ መሃረነ ክርስቶስ በእንተ እግዝእትነ ማርያም እግዚኦ መሃረነ ክርስቶስ ዝብል ስርዓተ ስርየት ኃጢአት ብድሜጥሮስ ካብዚ ግዜ እዚ ኣስሒዙ ተጀመረ። እዚ ቤተ ክርስቲያንና ትጥቀመሉ ዘላ ናይ በዓላትን ኣጽዋማትን ኣቆጻጽራ ቅዱስ ድሜጥሮስ መልኣኽ እግዚአብሔር ብዝገለጸሉ ካብ ለይቲ 23 ካብ መዓልቲ 7 ሱባኤ ኣትዩ ብመጥቅዕን ኣበቅቴን ዝስራሕ ዘመን ባሕረ ሓሳብ ብምልኡ ዝደረሶ እዩ። ቅዱስ ድሜጥሮስ ንኻልኦት ኣርኣያ ክኸውን ብዝኽእል ቅድስና ዝመልኦ ህይወት ንቤተ ክርስቲያን ብሕቡእ ዝመርሕ ምስ ጸንሐ ኣብ መበል 105 ዓመቱ ብ2002 ዓመተ ምህረት ብሰላም ዓረፈ። በረከቱ ይሕደረና። ክነንብብ እንድሕደሪና ድማ ዕብራውያን ምዕራፍ 13 ካብ ፍቕዲ 7 ክሳብ
ትشعات نرخبو بركة فتاريون مسكلنا يخون آمين ناي كلهم بزلما عن تزعلو قدسانا بركة محضرنا زودقة زنطبة دما كل بقى قدسان تقوى ملاك تتعرمنا ناي قدس ديمتروس ناي قدس ميكائيل ناي كلهم بركة محضرنا آمين وآمين لكلهم ملائكة السماي آمين زودقة كله زترفة زقد الكوة بعرف كلهم ملائكة تعرم اللي آمين أولا زو السماوات يتقدس اسمك تمسح منجستك ويكون فقعدك بكما بسماي كما هو بمدر سيساين زلالتنا هابين يوم هدق لنا أبسانا وجقاينا كما نهناني نهدق لزا أبسرنا إتابع أن إجزاء السمسوت اللاتنا وبالهنن كل أكوي سمازي أكي تمنجس هايلو سبات العالم ألم أمين بسلامك قدس جبريل ملاك وزيتي مرام سلام لتشي دنجل بهلناتش ودنجل بسقاتشي مجزاور سواء سلام لتشي بروكت أنت مانس وبروك فراكرس كتافة سيف أو مريم منتت أقام لتوداس منتت كل رزاور مسريك سألو وصلي مرتا أنت أنا مرتا كل أنا ما فكر ولا شيء يسوع كريستوس كما يسر لنا هتعاوني تماهي صنّا كرانشي آمين سواد لإكزابير ولو داري ترينجل ولا